ኣለኹ። ኦኬ። ሕጂ ኣትየ ኣለኹ። ኦኬ፣ ቻው። ኣሎ። መጀመርያ ከመይ ሓዲርኩሞ? እግዚኣብሔር ይመስገን። ታማ ሓወይ፣ ከመይ ሓዲርካ? ሕጂ ሰምዕኹ ስለ ዘለኹ፣ እቲ ኩነታት ከመይ እዩ? ካብ መጀመርያ እቲ ሰብ መታን ጽቡቅ ገይሩ ክርድኦ፣ እንታይ ኢና ክንገብር ዘለና፣ ከመይ ክኸውን ዘለዎ፣ እቲ ሰብ ብኸመይ ክሕግዝ ዘለዎ፣ ኩነታት ናይቶም ሰብ ኣብ ከመይ ኩነታት ይርከብ፣ እዞም ኣብ ጀርመን ዘለዉ ማለት እዩ። ኣብ ላይፍ ኣለኻ ምሽ? ያ፣ ኣብ ላይፍ ኣለኹ። ጀሚረ እኮ ኢለካ። ኦኬ። ሰላም፣ ከመይ ሓዲርኩም ኣሕዋት? ሓፍትኩም ኤደን እየ ካብ ፍራንክፈርት፣ መሶብ ሬስቶራንት ሰራሕተኛ እየ። ብርሃነ ብስራት፣ ሓደ ሓውና ከዓ ሲራክ እስቲፋኖስ ዝተባህሉ ኣብ ማርኮስ ክራንከንሃውስ ስለ ዘለዉ፣ ኣሕዋቶም ፋሚሊ ናቶም ክትረኽብዎም ትሕትና ይሕብር። ካብኡ ዝተወሳኺ ልዕሊ 10 ዝኾኑ ኣብ ማርኮስ ክራንከንሃውስ ስለ ዘለዉ ዝጠፍእኹም ኣሕዋት ፋሚሊ ዝተሸገርኩም በዚኣ ናተይ መሰንጀር ክትጽሕፉለይ ትኽእሉ ኢኹም። ብፍላይ ብፍላይ ከዓኒ ናይ ሲራክ እስቲፋኖስ ፋሚሊ ድሕር ኣለኹም። ሲራክ እስቲፋኖስ የሕዋት። ኣበይ ዓዲ? ኤደን ሓፍተይ። ኣብ ፍራንክፈርት፣ ዓዱ ኣይፈለጥኩን። ሕጂ ከምጽኣልና እዩ እቲ ወዲ። ኣብታ ማርኮስ ክራንከንሃውስ ግን 3 ወርሒ ተኣሲሩ ኣሎ። ተኣሲሩ ኣሎ። ምስ፣ እወ። እሱ ድዩ እቲ ነብሱ ክቐትል ሓሲቡ ዝበልክዮ፣ ተኣሲሩ ዝበልክዮ? እወ፣ እወ። እዚ ብርሃነ ክትብለኒ ዝጸናሕካ ከማን ቅድሚ 4 መዓልቲ፣ ብርሃነ ብስራት ነብሲ ቅትለት ክገብር ቅድሚ 4 መዓልቲ ተረኺቡ ኣብ ማርኮስ ክራንከንሃውስ ተኣሲሩ ኣሎ። እሱ እውን መድሃኒት ጀሚሮምሉ፣ ሕክምና እውን ጀሚሮምሉ ኣለዉ። ኦኬ፣ እስከ ጀርመን ዘለዎም እስከ ሓደ ሓደ ጸሓፉለይ። እታ ሕጂ ክብለካ ደልየ ዘለኹ ነቲ ናይ ሶሽዮሎግ ናይ ሓንጎል ዝጽዋዕ መንእሰይ ሃብተኣብ ዝበሃል ቴሌፎኑ ኣብ መሰንጀር ክጽሕፈልኩም እየ። ኩልኹም ኤርትራውያን ኣሕዋትና ዝተሸገሩ፣ ልበይ ምግባር ኣብኒ ክዛረብ ኣይከኣልኩን። ደሓን ኣጆኹም ኤደን ሓፍተይ። ሕጂ ምሳይ ጸኒሑ ሓደ፣ ሕጂ ከማን ወሲዶሞ ናብ ሎም ንጎ ዝረኸብሉ። ያ ደሓን ኣጆኹም። እሞ እንታይ ኢለ መሲልኪ፣ ኣነ ሕጂ እንታይ ክፈልጥ ደልየ መሲልኪ፣ ኣብ ጀርመን ዘለኹም ሓደ ሓደ ጸሓፉለይ ኢኹም፣ ምስኣ ከራኽበኩም እየ ብቐጥታ ማለት እዩ። እወ፣ ብፍላይ ናይዚ ብርሃነ ብስራት፣ ናይዚኦም ሲራክ እስቲፋኖስ 3 ወርሒ ዝገበረ፣ ሓደ ሙስሊም ኣሎ። እቲኦም ሽዱሽተ ተኣሲሮም እዮም፣ ኣይረኣዩን እዮም። እቶም ሸውዓተ ግን ክትርእይዎም ትኽእሉ ኢኹም። ወይ ከዓ ኣስማቶም ሓቲተ ክጽሕፈልኩም፣ ወይ ከዓ ደውሉለይ ኣሕዋት። ኣነ ሽግር ስለ ዘጋጠመኒ ብነብሰይ እየ ነዚ ዝዛረብ ዘለኹ። እዚ ጸገም ዘሎ እዚ ኩላትና ዘሎ እንዲ፣ ደሓን ኣጆኹም ኣይትብከያ እሞ፣ ኩላትኩም ሸር ግበርዎ እሞ፣ ብፍላይ እቶም ጀርመን ዘለኹም ጽቡቅ ጌርኩም ስምዕዋ ኢኹም። ኣበይ ከተማ ኢልክኒ? ኣብ ፍራንክፈርት፣ ማርኮስ ክራንከንሃውስ። ኦኬ፣ ኣብ ፍራንክፈርት። ሲራክ፣ ማርኮስ ኣሎ። እዚ ብርሃነ እዚ ብስራት ከዓኒ ቅድሚ 4 መዓልቲ ካብ ገዳም እዩ ነይሩ። ካብ ገዳም ወፂኡ ሕጂ ኣብ ዝባኖፍ ረኺብናዮ ነርና። ሕጂ ግን ነብሲ ቅትለት ክገብር ኣብ ማርኮስ ክራንከንሃውስ ኣትዩ ኣሎ። 3 መዓልቲ ክገብር። ኦኬ፣ ሕጂ ብምጥቓስ እቶም ሽዱሽተ ክረኣዩ ኣይክእሉን እዮም፣ ውሽጢ ተኣሲሮም ኣለዉ ኢልክኒ ሓቂ? እወ። እቶም ካልኦት ግን ክትርእይዎም ትኽእሉ ኢኹም ምበሃል ኣሎ። እወ፣ ክትረኽብዎም ትኽእሉ ኢኹም። ይጽሓፉለይ። ናቶም ከማን ኣስማት ኣብዚ ሕጂ ክዛርቦ ጸኒሐ ነቲ ወዲ፣ ድሕሪ 2 መዓልቲ ኣስማት ክነግረኩም እየ መሊሰ። ኦኬ፣ እስከ ጋይስ፣ ኣብ ጀርመን ዘለኹም ሓደ ሓደ ጸሓፉለይ እሞ፣ ዋላ ምዛ ኣዴና ክንራኸብኩም ክፍትን እየ። ጸገም ብጣዕሚ እናተደረበ እዩ ዝኸይድ ዘሎ። ብፍላይ ጀርመን ዘለኹም ሓደ ሓደ ጸሓፉለይ ኢኹም፣ ዋላ ብኢንቦክስ ሓደ ሓደ በሉኒ እሞ ምስኣ ከራኽበኩም እየ። እዛ ማማ ብጣዕሚ በኽያ ኣለዋ፣ ከምዛ ትርእይወን ዘለኹም። ብጣዕሚ ዘሕዝን ነገር እዩ። ኩላትኩም ሸር ግበርዎ ኢኹም፣ ብጣዕሚ ዘሕዝን ነገር እዩ። ማማ፣ ንዓኽን ከ እንታይ ኣጋጢምክን እስከ ንገርኒ። ናተይ፣ ካብ ምስ ሕጂ ኣብ ስራሕ ኣለኹ፣ ሳሚ ሓወይ ክዛረብ ኣይክእልን እየ። ብዛዕባ ናይ ወደይ ሕጽር ደበለ፣ ወደይ ተምሃራይ ንፉዕ ባስኬት ተጻዋታይ፣ ቤተክርስትያን ኣገልጋሊ ዲያቆን ነይሩ፣ ግን ብደይ ገበሮ ተኣሲሩ ነይሩ። ኣብኡ ከዓ መርፍእ ወጊኦም ኣምጺኦሞ። ሕጂ ናይ ስንክልና ኣጋጢምዎ። ከማይ ንኸይትኾኑ የሕዋት፣ ከማይ ንኸይወርዶም፣ ከም ወደይ ንኸይወርዶም እየ ኣነ ዝጽዕር ዘለኹ ብወገነይ። እዎ፣ ሕጂ ወድኽን ሕጂስ መርፍእ ወጊኦም ኣውፂኦሞ ምሽ? መርፍእ ወጊኦም ኣውፂኦሞ። እወ። ሕጂ ናይ ኣእምሮ ይሰደልካ። ሕጂ ናይ ኣእምሮ ኣይኮነን፣ ናይ ነፍሲ ምንቅጥቃጥ ነይሩ። ነፍሲ ይንቅጥቀጥ ነፍሱ። ኣገልጋሊ ቤተክርስትያን፣ ባስኬት ተፃዋታይ፣ ንፉዕ ተምሃራይ፣ ወዲ ስዉእ እዩ ከዓ። ብጣዕሚ የሕዝን። ሓፍትኹም እየ። ዝኾነ ድሕር ኣሎ ግን እዚኣ ደውሉለይ ንዓይ። ፀገም የለን፣ ድሓን ሓንቲ ካብ ጀርመን ኣራኺበኪ ኣለኹ። ሃሎ ሊዱ። ሄሎ ሳሚ። ከመይ ሓዲርኪ? ሰሚዐ ኣለኹ ማማ። እወ ሰሚዐ ኣለኹ። ያ ብጣዕሚ እዩ ዘሕዝን። ሕጂ ሲ ወደይ ንባዕሉ ሲ መርፍእ ወጊኦም ኣውፂኦሞ ሲ ኣብ ዘይሕማሙ በፂሑ ኣሎ። ብዙሓት ኣሕዋትና ከዓ ሰብ ስኢኖም ሲ ቤተሰብ ስኢኖም ሲ ዝሳቐዩ ኣለዉ እሞ ገለ ግበሩ እያ ትብል ዘላ። እወ ብቐዳማይ ናምበር ስደደለይ ገለ ኢለካ ነይረ። ሰዲደልኪ ናምበር። ሰሚዕኽና ሊዱ? እወ። ሰዲደልኪ ነይረ ናምበር። እንታይ ኢልካኒ? ናምበር ሰዲደልኪ ነይረ ብለኪ። ኦኬ ኣይረኣኽዎን። ኦኬ። ክርኢ ደሓን። በስጋ በስልስ፣ በስጋ በስልስ። ማማ ሰምዕን ኣለኺ? ስጋ። ማማ ሰምዕን ኣለኺ? ሄሎ። ሰምዕን ኣለኺ? አንድ። ማማ ሰምዕን ኣለኺ? ሄሎ ሳሚ። ሳሚ ሰማዕካ ኣለኹ፣ ስራሕ ስለ ዘለኹ ሰማዕካ ኣለኹ። መናስማ ኣብ ጎኒ ከላ እሞ እዛ ሊድያ ትበሃል ቆልዓ ምሳኺ ኣላ። ፕላስ ዊንታ ትበሃል ምሳኺ የእትወኪ ኣለኹ። እስከ ንገርና ሕጂ እቶም ቆልዑት ሕጂ ክረኣዩ ዘይክእሉስ ስለምንታይ እዮም? ውሽጢ እዮም ኣትዮሞም ኮይኖም ዋላ ከመይ እዮም ገይሮሞም? እዋ ኣብ ኖርማል ስጋብ ድመፁ እቲ ሓንጎሎም ክረኣዩ ኣይክእሉን እዮም። እቲ ኖርማል ስጋብ ድመፁ ከምቲ እቲ ሓንጎሎም ሲ ካብ ክርስዕዎ ኢሎም ሲ መዲካሜንተ ስለ ዝሃብዎም ማለት እዩ። ኦኬ፣ መርፍእ ስለ ዝወግእዎም ማለት እዮም። እዋ ሕጂ ብማንኛውም ንዓይ ከምዚ ሕጂ ቀጥቀጥ ስለ ዝብለን ዘሎ ናይቲ ሃብተኣብ ክህበኩም እየ ቴሌፎን ንሃብተኣብ ኩልኹም ኣሕዋትኩም ዝጠፍእኹም ወይ ሽግር ከምዚ ናተይ ዘለኩም ወይ ኣብ ገዛ ዘለዉ ዝሓመሙ ዝተፀልኡ ብሃብተኣብ መገዲ ኩሉ ክትዕወቱ ስለ ትኽእሉ ናይ ምኽፋል ገንዘብ ናይ ምቕንባል ገንዘብ ዝኾነ ነገር የብሉን። ዝሓውና ብሕልና እዩ። ኢንጂነር ዝተመረቐ ፈርቲ። ኦኬ ፍራንክፈርት። እሞ ሕጂ ኣነ ገሪሙኒ ዘሎ እኮ እቶም ክረኣዩ ኣይክእሉ እዮም ዝብል ዘሎ እኮ ከም ድላዮም ዝፃወትሎም ጠፊኦም ንብሎም ንሕና ኣብኡ ዝርከቡ ዘለዉ። እቲ ሙሉእ ኣስማት ናይቶም ኣብኡ ዘለዉ ምስ ሃብተኣብ ኣሎ ሊድያ። ኦኬ ሃራይ። ሕጂ ቴክስት ገብረልኩም እየ ናቱ ቴሌፎን ግበርሎም ስለ ዝበለኒ ናተይ እውን ክገብረልኩም እየ። ዝኾነ ነገር ኣብ ፍራንክፈርት ዘሎ ከም ሓፍትኹም ከም ኤርትራዊት ከም ልበይ ዝተጎዳእኹ ሓፍትኹም ክሕግዝ ኣብ ጎኒ ኣሕዋተይ ኣለኹ። ዝሓለፈ 2 ወርሒ ኣብ ፍራንክፈርት ሓውና ፃዕዳ እንዳረኣዮ ከሎ ኣብ ቀላይ እንዳጠሓለ ከሎ ስቕ ኢሉ ርእይዎ። ድሕሪ 3 ሰሙን ግን ሬስኡ ተረኺቡ ዓዲ ተሰዲዱ። ከይዓብሰልና እዚ ኣነ እዚ ዘሕርቐኒ ዘሎ ከይሓብሰልና ኢልዎ እዩ ሳሚ። ከይሓብሰልና ብዓዲ ምስ ምላይ ከይዓብሰልና ካልእ ምስ መተ ላይክ ምስ መተ ንብዓት ኣየድልየናን እዩ በሃሊት እየ። ኣነ ወላዲት ስለ ዝኾንኩ ንወደይ ሓብሒበዮ ኣለኹ። እተን ወለዲ ስግር ማዕዶ ዘለዋ ኣዴታትና ግን እንታይ ፅቡቕ ኣለዉ ስደዱልና ከምዚ እየን ዝፈልጣ ካልእ ኣይፈልጣን እየን እሞ ነዚ ንክብለኩም ኢለ ኣሕዋት ትሕፅር ኣቢለ ክኣቱ እንድሕር ደሊኹም ዳግማይ ክኣቱ ኣፍቅዱለይ ሳሚ ሓወይ። በቃ ደሓን ዕፀዋ ማማ። ኣብ ስራሕ ስለ ዘለኹ ዝኾነ ነገር ግን ቴሌፎነይን ናይቲ ሃብተኣብን ክፅሕፈልኩም እየ በዚኣ ክትረኽብዎ። ፀገም ዘሎ ኣይኮነን። ንሕና ኣብዚ ግሩፕ ስለ ዘለኽና ኣብዚ ሕጂ እዞም ቆልዑት ከዓ ንፉዓት ኦኬ ሕጂ ሰደልካ ወላ ድሕሪ 10 ደቂቕ እውን ተመሊሰ ክኣቱ ክእል እየ ስራሕ ስለ ዘለኹ እየ። ጠዋሊ ሕራይ ሕራይ ደሓን ዕፀው ኣውረዳ ሕራይ ዕፀው እያ። ኦኬ የላ ሳሚ ሓወይ ደውለለይ ዝኾነ እንድሕር ኣሎ ሊድያ ሓፍተይ ተወከስኒ። ካልእ እውን ትሰምዑኒ ዘለኹም ቴሌፎነይ ኣድራሻይ ክሰደልኩም ይኽእል እየ። ኣነ ብደቀይ ውላደይ ኮይኖም እዮም ዝርእዩኒ። እቲ እንኮ ወደይ ከምኡ ስለ ዝኾነ እቶም ካልኦት ከዓ ኣሕዋተይን ደቀይን ስለ ዝኾኑ ከምኡ ንኸየጋጥሞም ሓንቲ ቅጫ ብስጋ። ደሓን ዕፀዋ ማማ በቃ ደሓን ፀገም የለን ዕፀዋ። እሺ። ዕፀዋ። ያለ ሳሚ ሓወይ ሕራይ። ዕፀዋ ደሓን ሕራይ። ዝኾነ ተሎ ፀሓፈለይ። ክፅሕፈልኪ ደሓን። ኦኬ ዝያዳ ናይቲ ወዲ ስእሊ ክሰደልካ ሕጂ ናይቲ ብርሃነ። ኦኬ ሕራይ ዕፀዋ እሞ ፀገም ዘሎ ኣይኮነን ሕራይ። ኣነ ገሪሙኒ ዘሎ እኮ እቶም ተሓቢኦም ዘለዉ ሕጂ እቶም ሸፊኖሞም ዘለዉ ከም ድላዮም ይፃወትሎም እሞ ድሓር የውፅዎም ማለት እኮ ይገርመኪ። እዋይ ገርም። ኣነ እኮ ገሪሙኒ ዘሎ እኮ እሱ እዩ። ሰብ ጠፊኡ ምሽ ንብል ንሕና እሳቶም መርፍእ ወጊኦም ኣብ ብርሽው ቀንዮም ኣብ ደሓን ኩና ቁሩብ ምልስ ኣቢሎም ሽዑ ነቲ ሰብ ረክብዎ ኣለዉ ማለት እኮ እዩ። ከመይ ቀኒኺ? ሰላም ዲኺ? እንታይ ዓይነት ዘይብሉ እቲ ቦታ ኣፍሊጥኪ ኣለኺ ልድያ? እንታይ ኢልካኒ ሳሚ? እቲ ቦታ ኣፍሊጥኪ ኣለኺ? እወ፣ ፍራንክፎርት ፈልጠ እየ። እወ፣ ኣነ እኮ ካባይ ናይ ሰዓት ገብረ። ምሽ? ያ። ደሓን እዛ ሰበይቲ ረኸብኣ እሞ፣ ወደይስ ኢላትክሲ ተኣሲሩስ መርፍእ ወጊኦም ኣውፂኦሞ ኢላትክ። ክሰምዓ እንድየ ጸኒሐ። በስመ ኣብ። ኣብዚኣ ደኣ ከምኣ እንድዮም ዝገብሩኻ ከም ገለ እንድሕር ጥዑይ ኣቲኻ ጸሊሎም ኣውፅኹም። መርፍእ ኣላቶም። ዝኾነ ነገር በቃ እንድሕር ኣቲኻ በቃ መርፍእ እዮም ዘውፅኡኻ። በቃ ድሓን ብዝተኻእለ መጠን ክንተሓጋገዝ ክንፍትን ኢና። እንታይ ደኣ እሞ እዚ ግዜ ከቢድ እዩ። ደሓን ንስኸን ክሳይ ግበራ እሞ መታን ከይሕዘክን ንዓኽን ዋላ ርኸብኣ እሞ ቴሌፎን ኣብኡ ክጽሕፈልክን እየ። ናይቲ ዝበሃል ዘሎ ሰብ እውን ቴሌፎን ኣብኡ ክትገብሮ እየ። ክረኣዩ ዘይክእሉ ሸውዓተ ሰባት ኣብ ውሽጢ ኣለዉ ኢላቶም። እቶም ሽዱሽተ እዮም፣ ገለ ከዓ ክረኣዩ ይኽእሉ እዮም። ምክንያቱ ኣጸሊሎሞም ስለ ዘለዉ፣ ንሰብ ከርእይዎም ኣይክእሉን እዮም ከምኡ ኢሎም ከለዉ። እውይ። ነቶም ዝረኣዩ ግን መታን ኣብ ቀረባ ተሊኽን ደዋዊልክን ገለ መለ፣ እቶም ኮሚኒቲ ገለ ኣለዉ ድዮም? እንታይ ኢልካኒ? ማሕበር ናይ ኤርትራውያን ገለ ኣሎ ድዩ? የለን ኣብዚ ንሕና ዘለናዮ። ወይ ብኣውራጃ ገለ ዝጥርነፉ ሰባት የለውን? ወይ ብዝኾነ ዝገብሩ የለውን? ተጀርመን ዘለዉ ምሻ ኣለዉ ኩሉ ግዜ ፌስቡክ ወፂኦም ዝዛረቡ? እዎ፣ ኣብ ፍራንክፎርት፣ ኣብቲ ዓቢ ከተማ እዩ። ተረዲኡኒ። እሞ ማለት ካብዞም ነጠፍጠፍ ዝብሉ ሰባት ደሃዮም ክገብሩ ዝኽእሉ ሰባት የለውን? ንፈልጦ ነገር የብልናን ንሕና። እንዳ ወደይ ህልዉ ክኾኑ እዮም። ደሓን ግን ዝተኻእለ መጠን ክንዘራረብ ኢና። ብጣዕሚ እዩ ዘሕዝን። ናይ ብሓቂ። እስከ ደሓን ከምኡ ግበራ እሞ ከይሕዘክን በቃ ደሓን ኣብ ቀጻሊ ክንብል ኢና። በቃ ሕራይ። ብሩኽ መዓልቲ። ኦኬ ሕራይ፣ ኦኬ ባይ፣ ኦኬ ባይ። ጋይስ፣ እዛ ኢንፎርሜሽን ከምዛ ትሰምዕዋ ዘለኹም እያ። ኣብ ጀርመን ብዙሕ ነገር ይፍጸም ኣሎ። ሽዱሽተ ሸውዓተ ኣብ ውሽጢ ቤት ማእሰርቲ ከም ዘይረኣዩ ገይሮሞም ኣለዉ። መርፍእ ገለ ስለ ዝወግኦም እዮም፣ ተበላሽዮም ስለ ዘለዉ እዮም። እቶም ክረኣዩ ዝኽእሉ ግን ናብ ደሓን ኩነታት ዝተመልሱ ማለት እዩ ኣለዉ እሞ፣ ብፍላይ ገሊኦም ፈጺሞም ሰብ ዘይብሎም ኣለዉ። ዝርዝር ኣስማቶም ማማ ኤደን ክትበና እያ። ወዳ ንባዕላ መርፍእ ወጊኦም እዮም ኣውፂኦሞ። ኣይርኢ ይሰምዕ ኮይኑ ኣሎ ሕጂ። ብሰንኪ እቲ መርፍእ ኣይርኢ ይሰምዕ ኮይኑ ኣሎ። ኣብ ፍራንክፈርትን ከባቢኣን ዘለኹም ምናልባት ከምዚ ንፉዓት ሰባት ዳምዳም ክብሉ ዝኽእሉ ሰባት ተልዮም ሸር ግበሩሎም ኢኹም። ይስምዕዎ ዋላ ንሳቶም። እቶም ጀርመን ዘለኹም ማለት እዩ። ሽግርና ምውዳእ ኣብዩ ኣሎ ጋይስ። ብጣዕሚ እዩ ዘሕዝን። ይፃወትሎም ኣለዉ። እንታይ ክሕክሞም ኣይርዳእካን ድዩ? ንስኻ ኣብርሃም ዲኻ ገለ ትብል ፅሒፍካ ዘለኻ? ከመይ ድዩ ትግርኛ እንታይ ክሕክሞም ደኣ? ኣባላሽዮሞም ሰብ ንኸይሪኦም ክሳብ ኣብ ኖርማል ዝምለሱ ኣብኡ ይፃወትሎም ኣለዉ እምበሪ እንታይ ክሕክሞም ደኣ? ምሕካም ከምኡ ድዩ? ሕማም ዘይነበሮም ከይ መርፍእ ወጊኦም ዘውፅኦም ዘለዉ። ከመይ ዲኻ ትግርኛ ትሰምዕ? መርፍእ ስለ ዝወግእዎም ተበላሽዩ ስለ ዘሎ ሓንጎሎም ክሳብ ናብ ኖርማል ዝምለሱ ሓቢኦሞም ኣለዉ ትብለካ ኣላ። ከመይ ዲኻ ትግርኛ ትሰምዕ? መርፍእ ወጊኦምስ ኣባላሽዮሞም ኣለዉ። እቶም ሸውዓተ ውሽጢ ኣለዉ፣ ክረኣዩ ኣይንርእየኩምን ኢና ኢሎሞ። ዋላ ከምኡ ዝደለየ ሰብ እዮም ሕሙም ኢኻ ትርእዮ። እዚኦም ግን ከልኪሎሞም ኣለዉ፣ ምክንያቱ ተባላሽዮም ስለ ዘለዉ እዮም። እቶም ሽዱሽተ ግን ዓቢዶም ኣለዉ፣ ሰብ ከዓ የብሎምን። ዘዝኣተዎ መርፍእ ወጊኦም እዮም ዘበላሽዎ። How is this? Okay, okay, wacht. Okay. ስለዚ ከምኡ እዩ ዝኸውን ዘሎ ጋይስ። ቤተሰብኩም ጠፍኡ ገለ ተልዮም ብፍላይ ደሃዮም ግበሩ ኢኹም። ምክንያቱ ገለገሊኦም ኣብ ውሽጢ እትዮሞም ኣለዉ። ከምኡ እዩ ሰብ ጠፊኡ ዝበሃል ዘሎ ከዓ። ዳሕራይ ሞይቱ ይርከብ ወይ ዳሕራይ ገለ ኮይኑ ይርከብ። ዳሕራይ ባዕሎም ዘጥፍእዎ ነብሲ ቀቲሎም ኣብ ገለ ረኺብናዮም ኣለኻ ተመሊሶም። እንታይ ትብሎ? ከምኡ ስለ ዝኾነ ብፍላይ ነቶም ዝምልከቶም ደሓን ደሓን ዝኾኑ ሰባት ዘድሎም ኢኹም። እቲ ቴሌፎን ከዓ ኣብዚ ክንገብሮ ኢና። እዛ ዓባይ ሰበይቲ ዝበለትና ወዳ ከማን መርፍእ ወጊኦም እዮም ኣውፂኦሞ። በቃ እንተ ኣትዮም ኣብቲ ቤት ማእሰርቲ ወላ ሓንቲ ካልእ ኣይደልን እዮም ሰብ። ናትካ መጻኢ ኣገድሶም እዩ። ብፍላይ ፈንጠርጠር ተልካ ገለገለ ተልካ ኣብኡ መርፍእ ወጊኦም እዮም ዘፍ ዘብሉኻ። እንታይ ዘገድሾም እዩ ሰብ? ሰብ ዘገድሶም በቃ በትክክል እዮም። ስለዚ ብፍላይ ኣብ ጀርመን ከምዚታት ትበዝሕ ኣሎ። ሕጂ ሰብ ተጨኒቑ እዛ ንኣብነት ሰቲኻ ተረኺቦም ንስኻ ምዝራብካ ኣይተርፍኒ፣ ገለ ምግባርካ ኣይተርፍኒ፣ ሆሆ ምባልካ ኣይተርፍኒ፣ ሰብ ከዓ ኣይገድሾም እዩ። መርፍእ ወጊኦም እዮም ኮፍ ዘብሉኻ። ወላ ሓንቲ ግዜ ሂቡኻን እዮም። ብፍላይ ሰቲኻ እንድሕር ዕርር ኣቢልካዮም ጠሸቕ እዮም ዘብሉኻ መርፍእ። መርፍእ ተወጊእኻ ማለት ከዓ ሓንጎልካ ተበላሹ እዩ። ሕጂ እቶም ተሓቢኦም ኣለዉ ዝብሎም ዘሎ ሰብ ንኸይርእዮም እዮም ከምኡ ዝገብሩ ዘለዉ። ቁሩብ ኩነታቶም ምስ ተመልሰ ከዓ ናብ ሰብ ኣርእይዎም ሽዑ። ኣሎ። ሳሚ። መርሓባ ሜሪ፣ ከመይ? ሰላም እዩ፣ ጽቡቕ። ከመይ? ከመይ ከ፣ ሰላም ዲኺ? ሰላም እዩ። እንታይ ኢሉ ማለት እዩ? ፍራንክፈርት። ፍራንክፈርት መጺኡ ማለት እዩ። እዎ፣ ፍራንክፈርት ኣለዉ፣ ሓንጎሎም ምስ እዎ፣ ኣነ ዘለኽዎ ከማን ከምኡ ሓደ። ምሽ? እዎ። ኣበይ ዓዲ? ኣብ ከባቢ ዶርትሙንድ። ማለት ነቲ ግዜ ዝበሃል ኣበይ? ዶርትሙንድ ዝበሃል። ኖ፣ ኖ፣ እቲ ናቲ ወዲ፣ እቲ ወዲ ትፈልጥዮ ዲኺ? እዎ፣ ምሳይ እዩ ዘሎ። እሱ ኣሎ። ገለ 6 ወርሒ ገለ፣ ገለ፣ ሕጂ ኣሎ ገለ። ኦኬ፣ ኣብ ከመይ ኩነታት ኣሎ ንስኻ? እሱን ከምዚ ናይ ሓሽሽ ገለ ተሳሚኑ እዋ። ኣሲሮሞ ነይሮም። መርፌ ገለ ኣይወግእዎን። ግን ከምዚ ናይ ኣእምሮ ጸገም ግን ገይሩሎም። እዋ፣ እሞ እቲ መርፌ ዝወግእኻ እኮ ሳክት እኮ ኣይኮነን ዝወግእኻ። ኣብኡ ሰኺርካ መጺኻ ክትዛረብ ምስ ፈተንካ ወይ ወጠጥ ክትብል ምስ ፈተንካ ገለገለ ጠሸቕ ኣብሉኻ ሰማዕ ኣይግድሾምኒ። እዋ፣ እሱ ሕጂ ከምዚ ክስታይ ኮይኑ ጋር ምስ ሰብ ክረዳዳእ ኣይክእልን እዩ። ከምዚ ንዓልካዮ ነብሱ ክሕጸብ ኣይክእልን እዩ ገለ። ያ፣ እንታይ እሞ ኮይኑ? እሱ ናይ ኣእምሮ ጸገም ገይሩ ሓንጎል ጋሽ ክፍላተ። ኦኬ። ሕጂ ከማን ሳሚኖ ካብዘይ ንሪኦ ዘለና ትገርም ኣለና። ክልተ ሰሙን ገለ ገይሩ ኣሎ። ክልተ ሰሙን ገይሩ ኣሎ? ኦ፣ ሕጂ ዳ ይበሃል የለን። ሕጂ ኣብ ዘሎ ሓደ ዓብዪ ሰብኣይ ማለት እዩ። እዋ። ከምዚ ዳ እንተ ኢለኩም ቀጽለልና ማለት እዩ። ሓቲትና ኣሎ ገለ ዋላ ሓንቲ ዳ ይበሃል የለን። ደቂ ዓዲ ኣለዉ፣ ሕጂ ደቂ ዓዲ ቀይሕ ማለት እዩ፣ ንሓተሉ ገለ ዋላ ሓንቲ የለን። ወዲ ዓዲ ቀይሕ ድዩ ወዲ? ኦ፣ ወዲ ዓዲ ቀይሕ እዩ። እሞ ይሕግዝዎ ድዮም ሕስሶም ይኣልይዎ ድዮም ገለ መለ? ሕጂ ካብ ሕጂ ክትመጽእ እያ ገለ ካብ ለንደን ማለት እዩ። ሕጂ ክትመጽእ እያ ገለ ንወርሒ ከም ዝኾነት ወርሒ ሰለስተ ገለ ክትመጽእ እያ። ሕጂ ንሳ ሕጂ ደሃይ ኩነታት ገለ ትፈልጥ ማለት እዩ። ቅድሚ ሕጂ መጽያ ነይራ ገለ ኣይረ ዋላ ሓንቲ ነገር። ኦኬ፣ ሲስተርስ ካብ ኢንግላንድ ክትመጽእ እያ ማለት እዩ። እዎ፣ እሳ ትመጽእ ሕጂ ምጽእ ገለ ኢልናዮ ማለት እዩ። ክትመጽእ ግድን ከም ትመጽእ ገለ ቅድሚ ሕጂ ኣብ ከተማ ትመጽእ እዮም ነይሮም። ዋላ ሓንቲ በቃ ገዛ የላዕል ገለ ምስቶም ናይዚ ዓዲ ከዓ ክስታት እዩ ማለት እዩ። ከም ሽራፈ ዝበሃል ኣሎ ከምዚ ዓዲ ገለ ኣብ ታሕቲ ከምዚ ዕዳ ገለ ኣሎ እንዶ ምስትዎም ገለስ ሓንጎል ሽትት ኢላቶ። ኦኬ፣ ስለዚ ዳን ፋሚሊስ ፈሊጦም እዮም። ሕጂ ካብቲ ገዛ ኣውፂኦሞ ኣለዉ። ሕጂ ካብቲ ገዛ ኣውፂኦሞ ገለስ ሕጂ ኣብ ግዜ ቁሪ ገለ ዊንተር ክኸውን ከሎ ከምዚ ኣብ ገዛ እትዎ ማለት እዩ። ኣብ ግዜ ፀሓይ ክኸውን ከሎ ሳመር ማለት እዩ፣ ካብ ገዛ ኣውፂ ማለት እዩ። ኦኬ፣ ደሓን ወዲ ዓዲ ቀይሕ ተኾይኑ እኮ፣ ምናልባት ብዙሓት ደቂ ዓዲ ቀይሕ ስለ ዘሎ ፋሚሊ እውን ስለ ዝፈለጡ ደሓን ጽቡቕ እዩ። እዎ፣ ወዲ ዓዲ ቀይሕ እዩ። እዋ፣ እታ ሲስተሩ ተፈሊጣ ሰብ እዩ። እሱ ድዩ ዘገድስ ዘሎ። ንሕና እኮ፣ ፋሚሊኡስ ከመይ ገይሩ ይፈልጥ እዩ እቲ ቀንዲ ሓላባና። እዋ፣ ንሕና ከማኒ ከምዚ ፓስፖርት ገለገለ ዘይብልና እምበር ከምዚ ኣብ ወጻኢ ገንዘብ ክንሰርሕ ገለገለ እንዳሓሲብና ነርና፣ ግን ፓስፖርት ጥፊእዎ ገለ ዋላ ሓንቲ ከምዚ ክዕርዮ ኣይክእልን፣ ወረቃቅቲ ገለ ኩሉ ነገር ፋሕፋሕ ኢሉ። እቲ ወረቓቕቱ እቲ ዶክሜንታስ ፋሕ ኣቢልዎ ማለት እዩ። እዋ ዝኾነ ነገር በቃ ዝኾነ ኣይቆፀረን ወረቓቕቲ ገለ ምስ ዕዳ ይመፅእ ገለ ቀዲዱ ገለ ምሰሎ። ኦኬ፣ ደሓን ብዝኾነ ግን እንኳዕ እሞ ስድራ ቤቱ ፈለጡ። ስድራ ቤቱ ፈለጡ። ማለት ሳሚ እሱ ከማነ ወላ ሓንቲ ነብሱ ክሕፅብ ኣይክእልን ይገርም ገለ ዝኾነ ክገብር ኣይክእልን እሱ ሕጂ። ነብሱ ክሕፀብ ገለ መለስ ወላ ሓንቲ ይክእልን። ኖ ኖ፣ ማዕረ ክትሓፅብ ነብስኻ ገለ መለ ወዲ 20 ማለት። ኦኬ፣ ፅቡቅ፣ ደሓን ወላ ሓንቲ እንኳዕ እሞ ስድራ ቤቱ ፈለጡ። እንኳዕ እሞ እቶም ስድራ ቤቱ ፈለጡ። እንድሕሪኡ ዝገብርዎ ነገራት ከዓ እቶም ስድራ ቤቱ ድማ ማራ እምበር በቃ ይስተሻኢሎም ገለ ግን ንባዕሉ እምበር ምሸሉ ዘለዎ ገለ። ያ ንሕና እኮ እቶም ሃላዋቶም ጠፊኦም ዘለዉ ሰባት ስድራ ቤቶም ከይፈለጡ ዘብሉ እዋ። ምሳይ ዘሎ። እዋ። ምሳይ ዘሎ ብለካ ኣብዚ ሕጂ ኣብ ሓንቲ ዓዲ ዘለና ኣብ ጀርመን ማለት እዩ። ኦኬ። ፈትና ሳሚ ነው ከባቢ ዶሽማን ሽደ። እዋ እዚ ከባቢ ናትካ ፈልጦ እየ። እዋ ማዊ ዘሎ ብሓንሳይና። ኦኬ፣ ፅቡቅ። ሕጂ እስኻ ካብ ዓዲ እንግሊዝ ትመፅእ ያልክኒ ምሽ ሲስተሩ ክትሪኦ እየ። ወላ ሓንቲ ወላ ሓንቲ ሳሚ ኣነ ወላ ሓንቲ ትገብረሉ ትኽእል ኢና። እሱ መሸሎ ከይደ ወላ ሓንቲ ሮማይ ገለስ ወላ ሓንቲ ዝኾነ ነገር ለውጢ ዝበሃል የብሉን ገለ። ወረቓቕቲ ዘይብሉ ዝመፁ ዘይብሉ። ኩሉ እንትን ወረቐት ደሞ ነገር ወረቐት የብሉን። ወረቐት ሂቦሞ ነይሩ ቀዲዱ ሪፖርት ከምዚ ዝኾነ ነገር ገለ ክቆፀር ይክእል ገንዘብ ገለ ናይ ሓሽሽ ገለ ኩሉ ነገር ከይነ በቃ። ኦኬ፣ ደሓን ኖ ኖ፣ እቲ ቀንዲ ዘገድስ እኮ ስድራ ቤቱ ምርካቦም ወይ ከዓ ስድራ ቤቱ ምፍላጦም እዮም። ካልእ ኣይኮነን ዘገድስ። ኣነ ኣደይ ዳ ምትፈልጥ እኒኣ እኮ በቃ ትፈልጥ እኒኣ ግን ኣዲኦ ሓንቲ። ኦኬ፣ ስሙ መን ይበሃል? ስሙ መን? ኣሚኖ ኣብ ዘለናዮ ግን ንሕና ግን ከምዚ በቃ መን ይበሃል? በይኑ ገለ ይኸይድ። ገለገለ ሰባት ሲ መን እዩ ስሙ ይብሉ ኣለዉ። ፈልጠኒ። መን እዩ ስሙ ዝበሃል ትፈልጢ ዲኺ? ፕረዘንቲ ሽሙ። መን? ፕረዘንቲ። ፕረዘንቲ ዳ ሳጉኡ ዘይኮነ? ሳሙ መርቱ። ስሙ ፕሬዚደንት ይበሃል? እዋ። ወይ ሓወይ፣ ኦኬ፣ ፕሬዚደንት ከም ኢለካ እየ። ኦኬ፣ ደሓን ባይ ዘ ወይ ስድራ ቤት እንድሕር ፈሊጦም ዝቐንደሎ ኣይኮነን። እዋን ሰማይ ኖራ። ከምኡ ክንገብር ኢና። ደሓን ሜሪ ሓብተይ። እታ ሰበይቲ ከዓ ተጊማ ትብሎ ስለ ዘላ ተመሊሰ ክምለሰኩም እየ ሓንሳብ። ናባ ክምለሰኪ። ኣሎ። ኣሎ ሳሚ። መርሓባ። ሰዲደልካ ኣለኹ እቲ ቴሌፎነይን ናይቲ ወዲ ተሓጋጋዛይን ሰዲደልካ ኣለኹ ክልቲኡ። ኦኬ፣ ሕጂ ናይቲ ተሓጋጋዛይ ወዲ ሰዲድክለይ ዘለኺ ስእሊ? እቲ ስእሊ ናይቲ ወዲ ናይቲ ብርሃነ ብስራት። እንታይ ዝኾነ እዩ ብርሃነ ብስራት? እወ። እንታይ ዝኾነ እዩ ብርሃነ ብስራት ዝበሃል? እቲ ኣንተይ ዝነገርኩኻ እቲ ወዲ ደቀምሓረ። እቲ ኣእምሮ ስሕት ዘሎ ወዲ ድዩ? ሕጂ ኣብዚ እወ፣ ካብዚ ርሑቕ ሚኒስተር ዝመፀ እንድዩ፣ ካብ ርሑቕ ካብዚ ናይ 5 6 ሰዓት እታ ጓል ከማን ረኺበያ ነይረ፣ እታ ኤደን ትበሃል ጓል ደቀምሓረ ፈልጦ እየ፣ ምሳይ እዩ ነይሩ ኢላትኒ፣ ኣሕዋቱ እዮም መፂኦም ቀንዮም ገለ ኢላትኒ። እሱ እዩ እቲ ወዲ። ዝኾነ ነገር ኣሕዋቱ እንድሕር ደልዮም ግን ኣነ ናብቲ ሕክምና ኣብ ፍራንክፈርት ከብፅሖም ይኽእል እየ ወይ ናብቲ ሃብተኣብ ክድውሉ ይኽእሉ እዮም። እሱ እቲ ወረቐት ሒዝዎ ዘሎ ናይቲ ሃብተኣብ ሒዝዎ ዘሎ። እወ፣ ኣነ ዘብለን ዘሎ ግን ናይቲ ሃብተኣብ ዘይኮነስ ናይቶም ጠፊኦም ዘለዉ ኩነታቶም ብትኽክል ደዊሎም እዞም ሰባት እዚኦም ከመይ ገይሮም ረኽብዎም እዩ። እወ፣ በዛ ናተይ ደዊሎም ወይ ከዓ በቲ ናይ ሃብተኣብ ቴሌፎን ደዊሎም ክረኽብዎም ስለ ዝኽእሉ፣ ደዊሎም ክንተሓጋጋዞም ከነብፅሖም ስለ ንኽእል ናብቲ ዘለውዎ ቦታ በዚኣ ይደውሉልና። ኦኬ፣ ደሓን ፀገም የለን። እታ ናትኪ ቴሌፎን ፖስት ገብራ እንዲ ዝሓ ጓል ብጋይት ዝብል ዘሎ፣ እወ። እቲ ናይ ሃብተኣብ ኮማንድ ፖስት ግበሮ ኢልካ፣ ፖስት ግበሮ፣ ፀገም የለን ኢሉ። ደሓን ፀገም የለን። በቃ እታ ቴሌፎን ናቱ ኣብዚ ምስ ወዳእኹ ፖስት ገብራ እየ። ካብኡ ዝኾነ ሰብ ይደውለለይ ኢሉ እሱ። ያ። ደሓን በቃ ከምኡ ክንገብር ኢና። ካልእ ግን በቃ ደሓን ዝኾነ ነገር ተልዩ ክድውለልኪ እየ በቃ። ዝኾነ ዝተሸገረ ኣብ ፍራንክፈርት ጠፊእኒ ዝብል ሰብ ድሕር ኣሎ ንሃብተኣብ ክውከሎ ይኽእል እዩ። ድሕር ኣብ ላይፍ ኣለኻ። እዋ ሰምዑ ከለዉ እኮ ዝኾነ ሰብ ጠፊእኒ ዝበሃል ተሊሲ ይጥርንፎም ኣሎ ማለት ካይማው። ብሽም ፋሚልኦም ገለ ደይኮና ዋላ ጎረቤቶም ዋላ ይሕዋቶም ዋላ ይሕዋትና ስለዝኾኑ ኣብ ዝኾነ ነገር እንድሕር ኣሎ ከማን ኣነ ብወገነይ ከም ኤደን መጠን ኣብ ጎኒ ኣሕዋተይ ኣለኹ፣ ኣብ ጎኒ ኤርትራዊ ሓወይ ኣለኹ። ታንኪዩ ማማ ኤደን። ንዝኾነ ሰብ ኣብ ርሑቕ ዓዲ ዝቕመጥ ተሸጊርክ እዚኣ ግበርና ድብለኒ መርሓባ ክገብር እኽእል እያ። ጸገም ዘሎ ኣይኮነን። ደሓን በቃ ቴሌፎን ክሰብ ዘለ የላ ሳሚ ሓወይ። ከብለ እዛ ሓንቲ ፖስት ገብሮ እየ። የላ ኦኬ ሓራይ ቻው። ኦኬ ባይ። እቲ ቴሌፎን ናይቲ ወዲ ሂባትኒ ስለ ዘላ ኣብዚ ፖስት ገብረልኩም እየ ጋይስ። እስከ ጽንሑ ኮመንት እንድሕር ጥዒሙኒ ንገብሮ እየ። እስከ ጽንሑ ክትሕግዙኒ ኢኹም፣ ከንብበልኩም እየ፣ ክትጽሕፍዎ ኢኹም። ካብ ኮምፒውተር ስለ ዘንብቦ ዘለኹ። ኦኬ፣ ጸሓፉለይ እሞ ምሳይ ኣብ ኮመንት 0049 ኣብ ኮመንት ጸሓፉለይ ጋይስ። 0049 0049 16 38 16 38 16 38 59 59 93 93 74። ክደግመልኩም እየ፣ ምሳይ ኣብ ኮመንት ጸሓፉ ጋይስ። ክደግመልኩም እየ፣ ምሳይ ኣብ ኮመንት ጸሓፉ መታን ኩሉ ሰብ ክርእዮ። 0049 16 38 59 93 74። ቴሌፎን ናይዚ ወዲ በዚ ደዊልኩም ድላይኩም ክትሓቱ ትኽእሉ ኢኹም። ኣብ ኮመንት ጸሓፉለይ ኢኹም፣ ሓግዙኒ ኢኹም። ኮፒ ገብሮ ስለ ዘይከኣልኩ እየ፣ ካብ ኮምፒውተር እየ ዘንብበልኩም ዘለኹ። 0049 16 38 59 93 74። ሓግዙኒ ኢኹም፣ ጸሓፍዎ። በዚ ደዊልኩም ነዞም ሰባት ደሃዮም ዝገብር ዘሎ ወዲ ሃብተኣብ ሓጋዛይ ይበሃል። ሃብተኣብ በሃል እቲ ወዲ፣ ሃብተኣብ በሃል እቲ ወዲ። በዚ ደዊልኩም ክተብሉ ትኽእሉ ኢኹም። ምናልባት ንኽንብል ኣብ ኮመንት ትጽሓፉለይ ኢኹም። በዚ ደዊልኩም ክትሓቱ ትኽእሉ ኢኹም። ታንኪዩ። ያ ጽሒፍኩም ኣለኹም። ታንኪዩ። ብሙላትኩም እዚ ክንዛረቦ ዝጸናሕና በዘን ቴሌፎን እዚአን ደዊልኩም ከተብሉ ትኽእሉ ኢኹም። ኣብዚ ኣለኩም። ንዝኾነ ይኹን ሓበሬታ ኣብ ጀርመን ጠፊእና፣ ከምዚ ብፍላይ ፍራንክፈርት ብዙሓት ዝተኣስሩ ሰብ ዘለዉ፣ እንድሕር ተኣሲርካ ከለኻ ፈንጠርጠር ተልካ ከለኻ ገለገለ ተጌርካ ካብ መርፍእ እያ ኣብኣ ከላ። ኣብ ዘይሕማሞም ዝበጽሑ ሰባት ኣለዉ። በዛ ቴሌፎን እዚኣ ደዊልኩም፣ ሃብተኣብ ኢልኩም ደዊልኩም ከተረጋግጹን ደሃይ ክትሓቱን ትኽእሉ ኢኹም። ሓበሬታ ነዚኣ ትመስል ነይራ። እንድሕር ክኢልኩም ናብ ኩላቱ ሸር ግበርዎ ኢኹም። ያ ሃብተኣብ ሓጋዛይ እያ። ታንኪዩ ኣብርሃም። በዚኣ ደዊልኩም ነዚ ሃብተኣብ ዝበሃል ደዊልኩም ሕተትዎ። ፍራንክፈርትን ከባቢኣን ዘለኹም ሙሉእ ኢንፎርሜሽን ከዓ ክህበኩም እዩ። ሙሉእ ኢንፎርሜሽን ከዓ ክህበኩም እዩ። እንተኽኢልኩም ብምልኣትኩም ሸር ግበርዎ ኢኹም። ብጣዕሚ ኣገዳሲ ነገር እዩ። ምናልባት ፋሚሊኦም ዘይፈለጡ ብዙሓት ክህልዉ ስለ ዝኽእሉ ስም ዝርዝር ምስኡ ኣለዎ። መን መን ይበሃሉ፣ ኣበይ ዓዶም፣ እንታይ ዝኾኑ እዮም፣ ገለመለ ብምሉእ በዚ ቴሌፎን እዚ ደዊልኩም ከተረጋግጹ ስለ ትኽእሉ፣ ዘለኒ ሓበሬታ ናይ ሎሚ ነዚ መስል። ናይ ሎሚ ዘለኒ ሓበሬታ ነዚ መስል። ሶሪ፣ ከም ዝሓለፈኩም ደጊምኩም ክትሰምዕዎ ትኽእሉ ኢኹም። ነዊሕ ተዛሪበ፣ ሰዓት ክኸውን። ደዊልኩም። ሰላም ዘይበይ። መን እዮም? ኣበይ ዓዶም? እንታይ ዝኾኑ እዮም? ብምሉኡ ኢንፎርሜሽን እቲ ወዲ ብዝርዝር ሒዝዎም ስለ ዘሎ ብቐረባ ዘሎ ወዲ እሱ እዩ። ንዑ ደዊልኩም ከዓ ኖርማሊ ክትረኽብዎ ትኽእሉ ኢኹም። ዋላ ኣብ ዝኸለኹም ትሕቲ ደዊልኩም እውን ቸጊርኩም ክትነግሩኒ ትኽእሉ ኢኹም። ኩላትኩም ብትን ብትን ኣብልዎ፣ ኣዝዩ ኣገዳሲ ነገር እዩ። ኩላትኩም ሸር ሸር ግበርዎ፣ ኣዝዩ ኣገዳሲ ነገር እዩ። ምክንያቱ ብዙሓት ዘይፈለጡ ፋሚሊ ኣለዉ ማለት እዩ። ስድራኦም ዘይፈለጡ ብዙሓት ኣለዉ። ብተረፈ ሰሰናይ ብሩኽ መዓልቲ። ባይ ባይ።